በርሃዊ ሉባና ተወሪድኪ ማና ሩሕናዩ ትንፋሳ ስዒራ ኣበሳ። ኣጆኺ ኤሪትራየ ስኽፋ ይበልኪ ኣለና ኣለና። ኣለና ኣለና። መብጽዓ ክንሕሉ ከም ቀደምና። ከም ቀደምና ኣለና። በርሃዊ ሉባና ተወሪድኪ ማና ሩሕናዩ ትንፋሳ ስዒራ ኣበሳ። እናነሳ በሰላም ተቀምጠናል እኮ። አሁን ለምን ዝም አንልም? ቢቀርብንስ፣ ከኤርትራ ቢያጋጨንስ፣ ከጅቡቲ ቢያጋጨንስ የሚል ስጋት ያላቸው ሰዎች አሉ። 50 ሚሊዮን ነበርክ፣ አሁን በ2030 150 ሚሊዮን ልትሆን ነው። አሁን በ2030 አምጥቷል። እኔ አንዳንዴ ከመንግስት የሚመጣ ሀሳብ ይቅማል እንዴ፣ መርቅኑ ነው እንዴ ሀሳብ የሚያወጣው ምናምን ያስብለኛል። ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። መቸም ኣብ ዝሓለፈ እዋን ፕራይም ሚኒስተር ኢትዮጵያ ኣቢይ ኣሕመድ ብዛዕባ ቀይሕ ባሕሪ፣ ብዛዕባ ብተዘዋዋሪ ኮለል እዩ ክብል ውዒሉ፣ ግን ብዛዕባ ንኤርትራ ክትንክፍ ዝኽእል ግራንድ ስትራተጂ ዝበሎ ኣብ ዝተዛረቦ መደረ ብዙሕ 150 ክንከውን ኢና፣ ዓቢ ሃገር ኢና፣ ክንፍንጀር ንኽእል ኢና፣ ኣፍደገ ባሕሪ ግድን መተንፈሲ የድልየና ኣሎ እናበለ ዝተፈላለየ ዓይነት ንሕና ንደሊ ዘለና ንሰላም ኢና፣ ግን ብዙሓት ህዝቢ ኢና፣ ሰራዊት ስለ ዘለና ኣይኮናን፣ ዓቕሚ ስለ ዘለና ኣይኮናን፣ ወታደራዊ ሓይሊ ስለ ዘለና፣ ነፈርቲ ስለ ዘለና፣ ድሮን ስለ ዘለና፣ ቁጠባ ስለ ዘለና ዘይኮነሲ፣ ብኻልእ ኣዘራርባ ገገምቲ ኢሉ እዚ ኣለና ንኽብል ንመፈራርሂ ክጥቀመሉ ዝኸኣለ መንገዲ ርኢና ኣለና። ንምንታይ እዚ ዕላማ እዚ ገይርዎ? ብብዙሓት ወገናት ኤርትራውያንን ኢትዮጵያውያንን ግብረ መልሲ ክወሃበሉ እዩ። ኣነ እውን ኣብ መንጎ ግብረ መልሲ ንሃብኩም ክኸይደ። ገለ ኢትዮጵያውያን ምስቲ ናቱ መዝሙር ተሓዊሶም ከምቲ ቅድሚ ሕጂ ዝነበረ ከጣቅዑ ክጅምሩ ከለዉ፣ ካልኦት ወገናት ድማ እንታይ ከም ዝወረደ ግብረ መልሲ ባዕሎም ክህብዎ እዮም። ስለዚ ብኩሉ ወገን ክንሪኦ ኢና። ምሁራት ኤርትራውያን ድማ ጽቡቕ ዝኾነ ግብረ መልሲ ሂቦምሉ ኣለዉ። እዚ ኩነታት እዚ ናበይ ክኸይድ ከም ዝኽእል ድማ ጽቡቕ ኣፋፍነት ዘለዎ ሓበሬታ ሂቦምና ኣለዉ። ፕሊስ ላይክ ግበሩ፣ ሼር ግበሩ፣ ናትኩም ርእይቶ ሃቡ፣ ኣባላት ናይዚ ቻነል ኩኑ እናበልኩ ሓንቲ ዝተፈላለየ ርእይቶ ዘለዎም ርእይቶ ክንሰምዕ ኢና። ኣዝያ ኢንትረስቲንግ እያ ክትከውን። ክሳብ መወዳእታ ብጽሞና ስምዑ። መጀመርያ ገለ በዚ እንተጀመርና ይሓይሽ። ሌትስ ጎ። ጦርነቱ መጀመር አለበት። ኢትዮ ኤርትራ በእኔም ሲጀመር አይቻለሁ፣ መጀመር አለበት። አስፈላጊ ነው ለኛ። ምክንያቱም 130 ሚሊዮን ህዝብ ባለበት ውስጥ እንዴት ሁለት ወደብ እናጣለን? ለ5 ሚሊዮን ኤርትራ ህዝብ፣ 5 እና 7 ሚሊዮን ህዝብ እንዴት ሁለት ወደብ ይኖራቸዋል? እኛ ሳይሆን አለ አግባብ የተሰጠ ወደብ ነው። ጊዜ አታባክኑ፣ አትዘግዩ። ዛሬ ነገ አትበሉ። እርስ በርስ አማራ፣ ኦሮሞ፣ ትግሬ በመጣላት ጉልበትና ጊዜያችሁን፣ ገንዘባችሁን፣ አቅማችሁን አታባክኑ። ወደ ጦርነት እንዲጀመር በፍቅር አምላክ ስም ጸልያለሁ። በፍቅር አምላክ ስም ሞራል እሰጣችኋለሁ፣ ጉልበት እሰጣችኋለሁ። I don't know ናይ ምንታይ መራሕ ሃይማኖት ምዃኑ። ንሕና 130 ሚልዮን ንኸውን ሰባት ብዘይ ወደብ፣ 5 ሚልዮን ዝኾኑ ህዝቢ ድማ ክልተ ወደብ ዘለዎም ከመይ ገይሩ ክኸውን ይኽእል? ብቐጥታ ብወታደራዊ ሓይሊ ጌርና ነዚ ጉዳይ እዚ ክንፈትሖ ኣለና ኢሉ ይባርኽ ኣሎ ማለት እዩ። ብሓይሊ ኣምላኽ፣ ብሓይሊ መንፈስ ቅዱስ ንኤርትራ እቲ ወደብ ንኸማልሱ ነቶም ሰራዊት ሓይልን ትብዓትን ድፍረትን ንክህቦም እዩ ዝባርኾም ዘሎ። I don't know እንታይ ዓይነት ኣምላኽ እዩ ዝኣምን ኣይፈልጥን እየ፣ ግን ዝተፈላለየ ግብረ መልሲ ክንርኢ ኢና። ካልኦት ኢትዮጵያውያን ግን ከምዚ ዓይነት ግብረ መልሲ ኣይኮኑን ተቐቢሎም። ጽንሕ ኢልና ክንሪኦ ኢና፣ እንታይ እንታይ ከም ዝበሉ ክንርኢ ኢና። ሕጂ መጀመርያ እስከ በዚኣ ነዚኣ ንስማዕ እሞ ቅድሚ ናብ ካልኦት ኢትዮጵያውያን ምግባርና፣ እዚ ክመጽእ ከም ዝኽእል ቀደም ሓደ መራሒ ናይ ኤርትራ ጽቡቕ ገይሩ ነዛ ኩነታት እዚኣ ንሕጂ ደይኮነስ ንሓዋሩ እውን ለበዋ ኢለና ነይሩ እዩ። እዚ እኳ ናይ ዝበዝሐ ኤርትራውያን ስጋት እኳ እንተኾነ ብትኽክል ቋንቋ ክንሰምዖ ኢና። Let's listen to this one now. ጊዜም ባይኖረንም እንደ አንድ ሁለት ነገሮች መጥቀስ እፈልጋለሁ። በዚህ በአፍሪካ ውስጥ እንኳን ብዙ አገራቶች አሉ። ወደብ የሌላቸው። ኦኬ፣ እነዚህ ሀገሮች አሁን የአብይ አህመድን መልእክት ቢወስዱ ጎረቤት ሀገሮቻቸውን በሙሉ መጥተው ተነስተው መውረር አለባቸው ማለት ነው። ይሄ እንታይ ይብል ኣሎ? ኣብ ኣፍሪካ ከባቢ 21 ድየን 17 ሃገራት ኣፍደገ ባሕሪ ዘይብለን ላንድ ሎክድ ሃገራት ኣለዋ እያ። ተጋግየ፣ ኣብቲ ናቱ ፕሬዘንቴሽን ጠቂስዎ ነይሩ፣ ብትክክል እቲ ቁፅሪ ይዝክሮን እየ። በዚ ናይ ኣቢ ዝዛረቦ ዘሎ ዕንደራ እንድሕር ርኢናዮ ይብለኩም ኣሎ፣ ነፍሲ ወከፍ እተን 17 ሃገራት ንበለን ንኣብነት ብምልአን ንጎረባብተን ውግእ ክጅምራ እዩ ዝእውጅ ዘሎ ኢሉ። ትኽክል። ኣብ ጎረባብተን ከይደን ውግእ ብግቡእ ብውግእ ብጉልበት ወደባት ንክወስዳ እዩ ዝፅውዕ ዘሎ ይብል ኣሎ። So እዚ ኩነታት እዚ ንኢትዮጵያ ጥራይ ዘይኮነስ ንምሉእ እቲ ሃገር ኣህጉር ኣፍሪካ ብደረጃ ዓለም እውን ኣዝዩ ዘሕዝን ዘረባ ካብ ሓደ ዲሞክራሲያዊት ሃገር እትበሃል ሃገር እመርሕ ኣለኹ ንዝብል ሰብ እሞ ኸዓ ልዕሊ 30 ዓመት ብዓለም ደረጃ ሬኮግናይዝድ ዝኾነት ነዊሕ ታሪክ ዘለዋ ሃገር ንዓዓ ካብኣ ወሪሩ ወደብ ክወስድ ኢሉ ክዛረብ ከሎ ናይ ብሓቂ ዘሕፍር ዘረባ እዩ። ብዝኾነ ይኹን መንገዲ እውን ክግለጽ ዝኽእል ኣይኮነን። ደሓን ንስምዓዮ እንታይ ይብል ኣሎ። አንደኛ ጤነኛ ሰው የሚያስበው አይደለም። ይሄ ኪኒን የሚያስውጥ እብደት የተከናነበ ሰው ነው እንዲህ አይነትን ሀሳብ ይዞ የሚመጣው። ሁለተኛ ነገር ደግሞ ቅድም ባነሳሁት መሰረት እንዲህ አይነቱን ሀሳብ ይዞ አምጥቶ የትግራይ ጦርነት ከሚሊዮን ህዝብ በላይ ጨርሶ በአማራ ውስጥ የሚካሄደው አሁን ያለው ጦርነት ገና ውጣ ውረዱ ገና ያልተመዘገበ ቁጥር እንዳለ ሆኖ ይሄ እንታይ ይብል ኣሎ? መጀመርያ እዚ ዓይነት ሓሳብ ከምፅእ ዝኽእል ጥዕና ኣእምሮ፣ ጥዕና ጥዑይ ኣእምሮን ጥዑይ ሰብን ኢልካ ክትዛረበሉ እውን ኣሸጋሪ ይብል ኣሎ። ምክንያቱ እዚ ብቀጥታ ናብ ከመይ ዝበለ ደማዊ ውግእ ክወስድ ከም ዝኽእል ንፁር ስለ ዝኾነ። ብምቕፃል ይብል ኣሎ፣ እዚ ሰብ እዚ ትማሊ ኣብ ትግራይ ልዕሊ ሚልዮን ሰብ ዝተቐትለሉ ውግእ፣ ብዙሕ ደም ዝተፋሰሰሉ፣ እቲ ንሱ ዝተዛረበሉ ድማ ትግራይ ነቶም ዝሞቱ ወገናታ ንህዝቢ እትነግረሉ ዘላ፣ ንሱ ነቶም ዝሞቱ ወገናቱ እውን ክሳብ ሕጂ ነቶም ሰራዊቱ ብርግፅ ኣብቲ መጀመርያ ክፋል ጥራይ ትግራይ ኣሽሓት ሰባት ከም ዝማረኸት እያ። እዚ TDF ብዙሕ ሰራዊት ናይ ፈደራል ከም ዝማረኹ ይነግሩ ነይሮም። ስለዚ ክንደይ መይቶም ክኾኑ ከም ዝኽእሉ ንፁር እዩ። ስለዚ ንዓታቶም እውን ክሕብር ዘይከኣለ ዘሎ ኣብ ትግራይ ዝወረደን ኣብ ልዕሊ ሰራዊቱን ዝወረደ ረሲዑ ብዛዕባ ካልእ ኩናት እዩ ዝዛረብ ዘሎ። በቲ ካልእ ወገን ድማ ንትግራይ ሞትን ዕግርግርን ብሰላማዊ መንገዲ ተወዲኡ ምስ ተባህለ እውን ኣብ ኣምሓራ ገና ሞትን ዕልቕልቕን ደምን ዘየቋረፆ ክነሱ ነዚ ናይ ትግራይ ጉዳይ ናይ ኣምሓራ ጉዳይ ኣብ ሓደ መዕለቦ ከየምፅአ ከሎ ካልእ ውግእ ካልእ ደም ንክተክል ዝዛረብ ዘሎ ጥዑይ እዩ ክትብሎ ኣይትኽእልን ኢኻ እዩ ዝብለኩም ዘሎ። ብርግፅ ድማ ሓቂ እዩ። ፕሊስ ላይክ ግበሩ። ሁሉ አልበቃኝም፣ ከዚህ ሁሉ መቅሰፍት አልተማርኩም፣ ገና የኢትዮጵያ ህዝብ ዋጋ መክፈል አለበት ብሎ ጎረቤት ሀገር ላይ ዛቻ የሚያመጣ መንግስት አንተ እንዳልከው 100 በመቶ የምስማማበት ነገር ምንድን ነው? በንቀት የሚያደርገው ፖሊሲ፣ በንቀት የሚሰጠው መግለጫ፣ በንቀት የሚጀምረው ጦርነት አሁን አጣብቂኝ ውስጥ ስላስገባው ይሄ የሰፊው የኢትዮጵያ ህዝብ መታረቂያ አድርጌ ላቅርበው በሚል እንጂ በእውነት ይሄ እንዲህ አይነት ነገር ገና ሳናገግም አሁንም ዕዳ እየከፈልን ባለንበት ወቅት በጎረቤት አገር ላይ ዛቻ የሚሰጥ መንግስት ቅድም እንዳልኩት ኪኒን ያዋጠ ያበደ መንግስት ነው። ይህንን ደግሞ የበለጠ በነገራችን ላይ በኋላ እንመጣበታለን የተባበሩት መንግስታትን ጉዳይ ስለምናነሳ በዓለም በአሁን ሰዓት ባለው በተለይ ከትግራይን ጦርነት ከዚህ ከፕሪቶሪያ ውል አንድ ዋጋ ያለው ነገር አግኝተን ቀጠናውን ይረጋጋል የሚለው የዓለም አቀፍ ምኞትና ሀሳብ አማራን በመውጋቱ እንዳለ 100 በመቶ አፍርሶታል ያንን። እና ይሄ ሰው ለቀጠናው መሰናከል፣ እልቂት። So እንታይ ይብል ኣሎ? እቲ ዝሕዝን ክፋል ናይዚ ሰብ እዚ ካብ ዝሓለፈ ጌጋታት ክመሃር ዘይክእልን ዘይደልን ዓይነት ሰብ ምዃኑ፣ ካብ ደማዊ ውግእ፣ ካብ ዕግርግር ናብ ዕግርግር ክኸይድ፣ ይውስን ምህላው ድማ ምስቲ ኣነ ኣብ መጀመርያ ዝበልክዎ ናይ ጥዕና ፀገም ክህልዎ ኣለዎ እዚ መንግስትን እዚ ሰብ እዝን ከብል ዝኽእል እዩ ይብል ኣሎ። ብምቕፃል ትማል ትማሊ ኣብቲ ዞባ ዘሎ ዕግርግርን ሞትን ንዓለም ምሉእ ዋላ ብዩኤን ደረጃ እውን እንተኾነ ኣዛራቢ ኮይኑ ብፕሪቶርያ ሓደ ውዕል ገይሩ ኣብቲ ዞባ ሰላም ንክሰፍን ተገይሩ ክንደይ ፃዕሪ ዝኾነ ይኹን ውግን ወረ ውግን ንከይህሉ ውዕል ፈሪሙ ከብቅዕ ንሱ ጠጠው ንዕኡ ከየወደአ ከሎ ናብ ኣምሓራ ከይዱ ውግእ ምጅማሩ ብዓለም ደረጃ እውን እንታይ ዓይነት ሰብ ምዃኑ ገሊፁ ኣሎ። እንታይ ዓይነት ሰብ፣ እንታይ ዓይነት ኣካይዳ ከም ዘሎ፣ እንታይ ዓይነት ኣተሓሳስባ ከም ዘለዎን ንዓለም ኣፍሊጥዋ ኣሎ ይብል ኣሎ። ናይ ኣምሓራ ጉዳይ ከይወደአ ከሎ ድማ ሕጂ እውን ናብ ኤርትራ ገፁ ውግእ ይእውጅ ምህላው እዚ ሰብ እዚ ብትኽክል እንታይ ዓይነት ሰብ ምዃኑን እንታይ ዓይነት ፖሊሲ ከም ዘለዎ፣ እንታይ ዓይነት ንዕቀት ድዩ ዋላ ዕሽነት እዩ ዘለዎ ከማን ክረጋገፅ ኣይከኣልን። ዘንፍት ዘረባ ይዛረብ ዘሎ። ስለዚ ነቲ ጂኦፖለቲካ ናይቲ ዞባ ኣብ ምዝራግ ውራይ ኢሉ ዝወፈረ ሰብ ከም ዝኾነ እዩ ዘንፍት ዘሎ። ምክንያቱ እታ ቀርኒ ኣፍሪካ ዋላ ብዓለም ደረጃ እውን እዚ ሰብ እዚ ውድብ ሕቡራት፣ እቲ ኣፍሪካን ዩኒዮን ወይ ከዓ ሕብረት ኣፍሪካ ኣብ ኣዲስ ኣበባ እዩ ኮፍ ኢሉ ዘሎ። እቲ ዘሕዝን ክፋል እዚ ሰብ እዚ እቲ ዞባ ሰላም ንኸይረክብ ብተደጋጋሚ ኣፍሪቃ ምልእቲ ብጉዳይ ናይ ሱዳን እናተጨነቐት ከላ ናይ ኢትዮጵያ ዕሪፍና ኢሎም ተመስገን ኢሎም ኣይሶም ናይ ሳልስቲ ኣብ ኣምሓራ ውግእ ጀሚሩ ካይኮነ ናይ ኣምሓራ ውግእ ድማ ሓደ ወይ ከዓ ናይ ፋኖ ጉዳይ ዝኾነ መዕለቢ ከይረኸበ ከሎ ተወሳኺ ዓቢ ውግእ ምስ ኤርትራ ምዋጁ ንኹሉ ዘስደመመ ኩነታት እዩ ክኸውን ዝኽእል። እዚ ስለምንታይ ክኸውን ከም ዝኽእል ካብ ብዙሓት ክኢላታት ዝመፀ ሓበሬታ እዚ ኣቢ ዝገብሮ ዘሎ ደጊመ ኣብ መወዳእታ ክጠቕሰልኩም ክፍትን እየ። ሓንቲ ለበዋ ናይ ቀደም መራሕቲ ኤርትራውያን ግን ክንሰምዕ፣ ምክንያቱ ታሪክ እዩ ዝድገም ዘሎ። ካብቶም ነዚ ፅቡቅ ገይሮም ዝነገሩና እስከ መራሕቲ ንስማዕ። ፕሊስ ላይክ ግበሩ፣ ተኸታተሉ። ኣብዛ ቪድዮ ብዙሕ ክትመሃሩ ኢኹም። ብብዙሓት ኢና ብቁፅሪ በሃልቲ እዮም። ናይ ከምዚ ዝኣመሰለ ዓይነት ሰነ መጎት እዮም ዘቕርቡ። ብዙሓት ስለ ዝኾንናስ ነዞም ውሑዳት ቁንጣሮ ህዝቢ እዚኦም ናይ ሓንቲ ናህና ኣውራጃ ዘይኣኽሉስ፣ ልዕሊ 1000 ኪሎ ሜትር ዝስፍሓቱ ባሕሪ ዝውንኑ ካብኡ ሓደ ክፋል ደይህብሉ ምኽንያት የለን። እንተፈትዮም ብፍቶት፣ እንተደይፈተዉ ካብ ኩናት ክንወስዶ ኢና ዝብል ሕልሚ ኣብ ዝኾነ ይኹን እዋን ክመጾም እዩ። እዚ ክፈልጦ ኣለዎ መንእሰይና። ኣብዚኦም ናይ ሎሚ ደኺሙ እንተልዩ ኣብቶም ናይ ጽባሕ ኩሉ እዩ። ስለዚ እንታይ ኢና ንብል? እዚ ስለ ዝኾነ እቶም ካልኦት ከኣ እቶም ለኣኽቲ ዝበሃሉ ገዚፍ ስትራቴጂካዊ ረብሓታት ኣብዚ ከባቢ ስለ ዘለዎም፣ እዛ ጸጋ ናይዛ ሃገር እዚኣ ስለ ዝፈልጡ፣ እዚ ኸኣ ክግብቱ ስለ ዝደልዩ፣ በዓል ኣሜሪካ ካብ ነዊሕ ግዜ ልዕሊ 80 ዓመት ዝተጻብኡና፣ ንሕና ከም ሰባት ንዓና ስለ ዝጸልኡ ይኮነን እኮ። እንታይ ጌርናዮም ንሕና ደኣ? ወላ ሓንቲ። ንሕና ግን ስለምንታይ እዮም ዝጸልኡና ዘለዉ? ኣብዛ ቦታ ጸጋ ዘላታ ስለ ንነብር። ንሶም ነዛ ጸጋ ዘላ ኣብዛ ሃገር ስለ ዝደልዩ። እዚ ኸ ቀጻሊ ሕልሞም እዩ። ኣብ ገለ እዋን ዝገድፍዎ፣ ፈትዮም ዝገድፍዎ፣ ጸሊኦም ዝገድፍዎ፣ ፈትዮም ዝደልይዎ ዓይነት ኣይኮነን። ቀጻሊ። እዚ ስለ ዝኾነ ቀጻልነት ከኣ ከነውሕስ ስለ ዘለና ንሕና ከም ህዝብን ንነባሪ ወለዶታት ከነሰጋግርን ነዚ ሽርሕን ጉርሕን እዚ ፈሊጥና ሓይልና ኣደሊብና ከም መንእስያት ነዛ ቀጻሊ ትበሃግ ሃገርን ነዚ ቀጻሊ ዝበሃግ ጸጋታትን ናትና ዋናታቱ ስለ ዝኾንና ንዓና ከም ሰባት ኣይደልዩናን እዮም። እዛ ሃይለ ስላሰ ዝበላ ዝብልዋ ዓይነት ዘረባ፣ ኤርትራ መሬታ እምበር ሰባ የድልየናን እዩ ትብል ዘረባ ንሃይለ ስላሰ ጥራይ ኣይኮነትን እኮ፣ ዋላ ናይቶም ለኣኽቲ እያ። ምኽንያቱ ንሕና ከም ሰባት እንድሕር ኣሊና ንሃገርና ክንከላኸል ኢና፣ ንረብሓና ክንከላኸል ኢና። ሓደ እቲ ባህርያዊ ሕጊ ኸኣ ክንፈልጦ ኣለና። ባህርያዊ ሕጊ እንታይ ድእዝዝ? ዝሓየለ ነብር፣ ደኸመ ጠፊእ። እዚ ባህርያዊ ሕጊ ኣብ ዓለም ዝሰርሕ። እህባ እዘን ናይ ዓርባርቦዕ ናይ ብዜን እንተመጺኣና ሙሉእ መዓልቲ ክዋጋእ ውዕላ። ነተን ቦታኣን ሒዘን ክተርፋ። ወይ ክጠፋ ኣለወን፣ ወይ ከዓ ቦታኣን ሒዘን ክነብራ ኣለወን። ሕጂ ናይ ባህርያዊ ተፈጥሮ ሕጊ እዩ ዝእዝዞ። ክትነብር እንተኾይንካ ሓያል ክትከውን ክትክእል ኣለካ። ሓያላት ክንከውን እንተኾይንና ካብ ኣተሓሳስባና ኣብ ክንደ ነጸብብ ኣተሓሳስባና ኣስፍሕና ሓደ ኣካል ኮይንና ንዚ ንብሎ ዘለና ሕልሚታት ናይ ጸላእትና ኣብ ሎሚ ዝውዳእ ኣይኮነን። ቀጻሊ እዩ። ቀጻሊ ስለ ዝኾነ ኩሉ ግዜ ከይተሃካይና ሓያላት ኮይንና ክንነብር እንተ ደኣ ኮይንና ኣብ ምንታይ ኢና ኮፍ ኢልና ዘለና? ኣብ በልሕ ሴፍ ናብዝን ናብዝን እንድሕር ኢልካ የለኻን። ኮፍ በለላ ክትቀጽል ክትነብር፣ ለይትን መዓልትን ከኣ ስራሕ ከይተሃከኻ ክትሕይል ምእንቲ፣ ክትነብር ምእንቲ። እንተ ደኣ ተማሂርና፣ ሰልጢንና፣ ኣብ ክብ ዝበለ ደረጃ በጺሕና፣ እቲ ኣጽዋር ተሰሪሑ ኣሎ፣ ክንዕድጎ ንኽእል ኢና። ለይትን መዓልትን ሰሪሕና ዝጸጋና ተጠቒምና፣ ጸገም የብሉን። እቲ ንሕና ንሰርሖ ጥራይ ኣይኮነን፣ ተሰሪሑ ኣሎ ብዙሕ ቴክኖሎጂ፣ ከነምጽኦ ንኽእል ኢና። ጥራይ ክንምሃር ክንክእል ኣለና። ንሕድሕድና ክንሕሉ፣ ኢድን ጓንትን ኮይንና ክንነብር ምእንቲ። ሓያል ኮይንካ ትነብር፣ ድኹም ኮይንካ ትጠፍእ። እዚኣ ሎጂክ እያ። እዚኣ ፈሊጡ መንእሰይና ነቲ ዘለዎም ናቶም ረብሓታት ደሳስይዎ ዝተፈላለየ መልክዓት እናቐየረ ክመጻና እዩ። ድፍረት እሰጣችኋለሁ። እናም ሄዳችሁ ተሳክቶላችሁ ወደብም አገርም ይዛችሁ እንድትመጡ ጸልያለሁ። ጊዜ አታባክኑ። እርስ በርስ በመጣላት፣ በመጋጨት፣ በመባላት ጊዜያችሁን ወይ ንዓና ተጋበዝ ቁሩብ ምስኡ ስተ። ኣባይካ እንሆለ ተጠሊዑ ጣራዕ፣ ደቀይ ይብል ኣሎ ጻውዒቱ ስማዕ። መጎትካን መልሓስካን ናብ ተፋሰሱ ቅነዕ፣ ብባሕሪ እንዳማትካ ጥፍ ጽፋዕፋዕ። ቁሩብ እንዶ ጣይቕ ዛሬባኻ ጠምት፣ እንዳመን ትኹሕኩሕ ህድእ ኢልካ ሕተት። ኣብ ባርባሮስ ሓሸዋ ኣይትሰትት፣ ንሳ እናሃደመት ኣይትጉየያ ንሞት። ራባሕሪ ኮነን ናይ ተልመዴን መጻወቲ፣ ፍርቁ ደም እዩ እዚ ትርእዮ ርስቲ። ስለ ባሕሪ፣ ስለ ዋናነት ባሕሪ፣ ኣእላፍ ቀያሕቲ ኣለዉ ኣብ ውሽጢ እዚ ባሕሪ። እንካ ዝበልዎ ዕድመ ንእስነቶም፣ ቃል ኪዳን ዋንነት ሂቡ ዝሓቖፎም። ተዓጽመ ኣብቲ ሽዳ፣ ሽዳ ኣብቲ ባሕሪ፣ ከምኡ እዩ ሰንሰለት ኤርትራዊ ምስዚ ባሕሪ። ምስጢር ጽሩይ ርስቲ ካብ ናብ ተሳጋሪ፣ ዋናነት መዋእል ታሪኽ መናበሪ። ተራ ማይ ኣይኮነን ከምቲ ካልእ ማያት፣ ናይ ኣላፍ ደቂ ህዝቢ ኣገቢር እዩ ንእስነት። ኦ ኤርትራዊ፣ ሓፍ በል ተበራበር፣ ንቓሕ ዝተባህለ ስመር እዩ እቲ ምስጢር። ንስኻ ድማ፣ ንስኻ እንታ ምሁር፣ ናብ ገዛእ ወገንካ ቃላት ካብ ትውርውር፣ ፍልጠትካ ኣቕንዓዮ፣ ምስ ሓውኻ ምኸር፣ ብመርበብ ተሓንበብ፣ መክት ካልእ ወራር። ምስላ ኣሎካ ዘይመውት መንፈሱ፣ ካብ ናብ ዝሰጋገር ዝሕደስ መሊሱ። ኣኻልብ ዝበኣሱ ኣዛብእ ሰጒጎም ቤቶም ዝተመልሱ። ኣዛብእ ነሳጉግ ዝወጹ ይመለሱ፣ ብዙሕ ወግዒ ኣሎ ጽባሕ ምስ ግዜ ዘሎ መልሱ። ሎሚ ግና ኣብዚ ተሪር ከውታ ናይ ወጋሕታ ኤርትራኻ ምሽዋታ ቀልዲ ምሲሉ ከም ጸወታ ዝብኢ ባሕሪ እናቋመታ ሓቢርካ ስምዕ ኣቤቱታ ወልፊ ኣለዎም ምስኣል ካርታ። ብርስቲ ደኣ እሞ መኣስ ጸወታ ኣሎ ስመር ኣታ ወዲ። ብርስቲ ደኣ እሞ መኣስ ጸወታ ኣሎ ስመር ኣታ ወዲ። ሓድነትካ ዓስሎ ኩሉ ብልቢ ዘይዝርዝር ዋና ባሕሪ ንጉስ ምስጢር ታይ ይገብር ዘኢትነግር። እምበኣር ከምዚ ትርእይዎ ዘለኹም እዚ ይመስል ካብቲ ክልቲኦም ክምልሱልኩም ዝጸንሑ ዝፍለ መልሲ የለን። ብጣዕሚ ጽቡቕ ዝኾነ እዚ ዓይነት መንፈስ እዩ ኣብ ኤርትራውያን ክህሉ ዘለዎ። ምኽንያቱ ኣብዚ እዋን እዚ ፋሕ ብትን ኢልካ ከተምጽኦ ትኽእል ለውጢ የለን። ልዕሊ ማንም ግዜ ሕጂ እውን እቲ ሓድነት እቲ እንኮ ምስጢር ናይዚ ክመጽእ ዝኽእል ሽግር ሓድነት ናይ ኤርትራዊ እዩ። ስለዚ ንሓድነት ዘበለ ኩሉ ሰብ ጠጠው ክብለሉ ኣሎ። ኩሎም ኢትዮጵያውያን ግን ኣይኮኑን ነዚ ጽላለ ናይ ኣቢ ዝድግፍዎ ዘሎ። ካልእ እስከ ንስማዕ እንታይ ይብልዎ ኣለዉ። ስለዚ ጽቡቅ ጌርና ብሓደ ጫፍ ሒዝና ድማ ኣንጻር ኢትዮጵያ ጎስጓስ ከይንጅምርካ ስለምንታይ ከምኡ ብለኩም ኣሎ ክነግረኩም እየ። እዚ ኩነታት እዚ ምናልባት ኣቢ ኣብ መንጎ ኤርትራን ኢትዮጵያን ምትፍናን ንክፈጥር እውን ዝገብሮ ዘሎ ስትራተጂ ክኸውን ስለ ዝኽእል ንስማዕ እስከ ብዚ። ብሔራዊ ጥቅምን ሪፕሬዘንት ሊያደርግ የሚችል ብለዋል። That's not a problem። መንግስት ካለ፣ ብሔራዊ ጥቅምን ሪፕሬዘንት ሊያደርግ የሚችል መንግስት ካለ፣ ያኛውም ኤርትራም በእርሻ መሬት አሰብን ትለውጣለች ተብሎ የሚታመን ከሆነ there is no problem መንግስታት እስከተስማሙ። ነገር ግን ኤርትራ የእርሻ መሬት የሚለው ይሄ ተራ ወሬ ነው። ለመኖር የሚያስችል እርሻ መሬት አላቸው። ማን እስራኤል ያለ አንዳች እርሻ መሬት በበረሃ የኖረች ሀገር ናት። እኛ ብዙ መሬት አለን። So እንታይ ዝብል ዘሎ፣ ገለገለ ካብቲ ዓጀውጀው ናይ ኢትዮጵያውያን እዩ ዝዛረብ ዘሎ። ኤርትራ ሲ እኹል ናይ ሕርሻ ዝኸውን መሬት ስለ ዘይብላ ብዓሰብ ሂባትና ናይ ሕርሻ መሬት ክንህቦም ንኽእል ኢና ዝብል ኣዘራርባ ኣሎ ይብል ኣሎ። መንግስቲ ንመንግስቲ ተረዳድዮም እንተገይሮም እሞ ፀገም ዝበሃል የብሉን ይብል ኣሎ። It's okay፣ ሓቂ ኢኻ ዝብል ዘሎ፣ መንግስቲ ንመንግስቲ ተረዳድዩ ክግበር ይኽእል እዩ። እዚ ዝብሎ ዘሎ ግን ተራ ዘረባ እዩ፣ ወላ ሓንቲ በይዝ ዘይብሉ ዘረባ እዩ። ምክንያቱ ብሕርሻ እንተመፂኻ ካብ ናይ እስራኤል ዝኸፍእ መሬት የለን፣ ግን ኩሉ ነገር ተሰሪሕካዮ እቲ ዝበለፀ ልሙዕ መሬት ክኸውን ይኽእል እዩ። ስለዚ ኤርትራ ዘለዋ መሬት እንተልሚዓቶ እኹል ትሩፍ መሬት ኣለዋ እዩ ዝብል ዘሎ። ካብኡ ብምቕፃል ድማ ኢትዮጵያ ከ እንታይ መሬት ስለ ዘለዋ ወይ እንታይ ሕርሻ ስለ ዘለዋ እዩ እስከ ስምዕዎ። ብሓቂ ኩሉ ኢትዮጵያዊ በዚ ኣቢ ዝበሎ ጌርኩም ኣንፃር ኢትዮጵያውያን መናውራ ምግባር ኣየድልየናን እዩ። ምክንያቱ ፍቕሪ እምበር ፅልኢ ምጉስጓስ ሓደገኛ እዩ። ኣቢ ከዓ ስትራተጂ ናቱ ቀንዲ ናቱ ነቶም ህዝቢ ኣንፃር ኤርትራ ኣብ ሓደ መስመር ከምፅኦም ስለ ዝደሊ ዘሎ መሳርሒ ናቱ ክንከውን የብልናን። ውግእ ክጅምር ዝደሊ ሰብ ዘሎ ይመስለና። ከም ጆርጆ ክሪኦ ከለኹ ድሕሪ ሕጂ ውግእ ክህሉ ይደልን እየ ኣነ። ስለዚ ንውግእ ክጉስጉስ ዝኽእል ዝኾነ ይኹን ጎስጓስ ኣቋሪፅና እንታይ ኢና ክንገብር ዘለና? ንዝኾነ ይኹን ኩነታት ኤርትራውያን ኣብ ሓደ መስመር ጠጠው ክንብል ክንክእል ኣለና። ብቁጠባ ብኩሉ ሓያል ሃገር ንክንምስርት ኣብ ሓደ መስመር ክንመፅእ ኣለና። ውሽጣዊ ፀገማትና ከምቲ ኣወል ዝበሎ ናይ ፖለቲካ ድዩ ናይ ካልእ ፀገም ዘለና በይንና ምስ ኮና ዲስካስ ንግበረሉ። ንዑ ንመፍትሒ ንክንገብር ድማ ኩሉ ዝከኣለና ንግበር። እዚ ከምዚ ዓይነት ሕጂ ዝገብርዎ ዘለዉ ግን ኣብ ውሽጥና ኣትዮም መቓቒሎም ካልእ ፀገም ክፈጥሩልና ከነፍቅድ የብልና። Let's listen now። የምንለውጠው ይሄ ስለ ራስ ያለ የተሳሳተ ግምት ነው። የእርሻ መሬት ቢኖረንም በዘላቂነት ከተረጂነት መውጣት አልቻልንም። የአንድ ክረምት ወቅት ዝናብ በቆመ ቁጥር ኢሚዲየትሊ የልመና ኮሮጆ የሚዘረጋ አገር ነው። ስለዚህ ስለ ኤርትራ መሬት ማጣት አለማጣት ማውራት የለብንም። ስለዚህ እኔ ከሆነ የሚከለክል ነገር የለም። እንኩ በነፃ መልሰንላቸዋል ብለው ሊሰጡ ይችላሉ። ይህንን ተስፋ ማድረግ ግን እንደ አካደሚሽያን፣ ይህን ተስፋ ማድረግ እንደ ፖለቲከኛ ጅልነት ነው። It never happens። አጉል ህልም ነው ይሄ፣ አጉል ህልም ነው። ሀገራት መሬት So እንታይ ዝብል ዘሎ፣ ዋላ እኳ እቲ መሬት ኣለና ኢልና ንዛረበሉ እንተሎኸ ሓንቲ ግዜ ዝናብ ጠጠው ምስ በለ ቀዳማይ ነፀላና ኣንፂፍና ሓግዙና ረድኤት ሃቡና ንብል እኮ ንሕና ኢና ይብል ኣሎ። ስለዚ ኩንነትካን ሪያሊቲ ናትካን ረሲዕካ ካልእ ኮይንካ ክትቀርብ ምፍታን እዚ ኣጉል ሕልሚ ጥራይ እየ ዝብሎ ይብል ኣሎ። ስለዚ ኤርትራ ምስ ኢትዮጵያ ተሰማሚዓ ዝኾነ ክትገብሮ ትኽእል ፀገም የብለይን ይብለኩም ኣሎ። እቲ ፀገም ዝኸውን ዘሎ ግን እዚ ስቕ ኢልካ ኣብ በይንኻ ዝግበር ዘሎ ዕንደራ እሞ ኸዓ ናብ ካልእ ደማዊ ውግእ ክወስድ ዝኽእል ግን እዚ ኣጉል ሕልሚ ጥራይ እዩ እየ ዝብሎ ዘለኹ ይብል ኣሎ። ናብዚ ኣንፈተ ዘረባ እዩ። ስለዚ ብትኽክል ኩሉ ኢትዮጵያዊ ኣይኮነን ምስቲ ናይ ፅላለ ወይ ናይ ዕንደራ መዝሙር ናይ ኣቢ ዝዝምር ዘሎ። እዚ ከዓ ክንፈልጥ ክንክእል ኣለና። ሲፈልጉ ለመሬት ሲጋደሉ ነው እንጂ መሬት ጥንት እነ አላስካ እነ ምናምን ተሸጠዋል። Okay, we're no more in that፣ በዛ ዘመን ላይ አይደለንም። አሁን መሬት አለኝ አምጡ የሚል ነው እንጂ እንኩ መሬት የሚል መንግስት ይመጣል ብዬ አላስብም። ይህንን ደግሞ በጣም ከሰማይ የራቀ ተራ ቅዠት ተስፋ አድርጎ ለብሔራዊ ችግር እንደ አንድ አማራጭ አድርጎ ማውራት አጠቃላይ ችግሩን በጣም በወረደ ደረጃ መመልከት ማለት ነው። ስለዚህ እሱን መተው ነው የሚሻለው። ያለ አሰብ ሰርቫይቭ ማድረግ እንችላለን። አገር የሚዘርፍና የሚያጠፋ ኃይል ባይኖር ኖሮ ያለ ወደብ ማደግ እንችላለን። True, it's a big ትልቅ የሆነ ጉዳት ነው እንደ ሀገር። ለድሃ ሀገር ደግሞ በኋላ ቆረቆር እንደማለት ነው። ግን still we could have a decent life። ሜቴክ ምጥጥ አድርጎ የበላውን ገንዘብ ለብሔራዊ ልማት አውለነው ቢሆን ኖሮ የተሻለ ሁኔታ ውስጥ እንሆን ነበረ። ስለዚህ ያለ ወደብ መኖር አይቻልም የሚለው የማይሆን ትርክት ነው። ነገር ግን በህጋዊ መንገድ ልናመጣ እንታይ ይብል ኣሎ ብተወሳኺ፣ እዚ ኩነታት እዚ ኣብ ካልእ ኩነታት ከይከደ ከሎ ከም ኢትዮጵያ ወደብ የድልየና እዩ፣ ድኻ ሃገር ኢና፣ ብዙሕ ዋጋታት ኢና ንኸፍል ንወደብ፣ ግን ብዘይ ወደብ ክንነብር ንኽእል ኢና፣ ክንምዕብል ንኽእል ኢና። ብትኽክል ድማ ኣነ እውን ክውስኸሉ ይኽእል እየ። እዛ ሕጂ በፂሓቶ ዘላ ደረጃ ናይ ኢትዮጵያ ምዕባለ እንድሕር ተቆፂሩ እውን እንተኾነ፣ ዋላ እኳ እቲ ትሕተ ቅርፂ ዓቢ ለውጢ እንተገበሩ፣ ኣብቲ ህዝቢ ዘሎ ዳይናሚክስ ክሳብ ዘይተሓለወ፣ ሓደ ኤርትራዊ ፅቡቅ ገይሩ ገሊፅዋ ነይሩ። እዛ ኣብ ካልእ ኣጋጣሚ ከምፅኣልኩም እየ። ኣብ ምዕባለ ብህንፃን ብፅርግያን እንድሕር ቆፂርካዮ፣ ክንዲ ካርቱምን ክንዲ ሱዳንን ህንፃን ኤርፖርትን ካልእን ዝሃነፀ ኣይነበረን። ግን እቲ ውሽጣዊ ርጉእነት ሓድነት ናይቲ ህዝቢ ክሳብ ዘይሃለኻ ኩሉ እቲ ዝሃነፅካዮ ኣብ ውሽጢ ሓደ ግዜ ክትድምስሶ ትኽእል ኢኻ። ህያው ኣብነት ኣብ ትግራይ ርኢናዮ፣ ኣብ ካርቱም ድማ ንሪኦ ኣለና። ስለዚ እንታይ ማለት እዩ? ሃገር ምህናፅ ኣብ መንጎ እቲ ህዝቢ ዘሎ ሓድነት ሓሊኻ እታ ሃገር ንቐፃልነት ወላ ቀስ ኢላ እውን ተማዕበለት ሓድነታን ርጉእነታን ኣውሒስካ ስቴብል ዝኾነ ሕብረተሰብ ክትሃንፅ ተኽኢልካ እዩ። ስለዚ እንታይ እዩ ዝብል ዘሎ? ብዘይ ወደብ ክንምዕብል ከም ንኽእል ንሪኦ ኣለና። እዚ ሕጂ ንኸዶ ዘለና ሰለስተ ኣርባዕተ ዓመታት ተሪእናዮ ግን እቲ ውግን ወረ ውግን ዝዓበየ ባጀት ናይቲ ሃገር ንውግእ እዩ ዝኸይድ ዘሎ። ኩሉ እቲ ውግእ ኣብ ትግራይን ኣብ ገለን ዝነበረ ድማ ነፍሲ ወከፍ ዝገዝእዎ ድሮን መዓት ገንዘብ ከፊሎም ንሳቶም ብገንዘቦም ዝሃነፅዎ ትሕተ ቅርፂ እዮም ዘፍርስሉ ነይሮም። ስለዚ ገንዘብ ከፊልካ ሚሳይልን ድሮንን ከቢድ ብረትን ታንክን ኣምፂኻ ነቲ ቀደም ብገንዘብካ ጨቐቕ ኢልካ ዝሰራሕካዮ ፅርግያን ትሕተ ቅርፅን ተፍርሰሉ ኣለኻ። እዚ ድዩ ሕጂ ካልእ ውግእ ክገብር ተኮይኑ ኸ ክንዲ ምንታይ ሰራዊት ከድሊ፣ ክንዲ ምንታይ ወታደራዊ ዓቕሚ ከድሊ እዩ? ኢትዮጵያ ኣብዚ እዋን እዚ በቲ ዘለዋ ገጅፍ ዕዳ ነቲ ዕዳ ክትከፍል ዘይኮነሲ ነቲ ወለድ ናይቲ ዕዳ ንክትከፍል እውን ኣብ ዓብዪ መዋጥር ዘላ ሃገር እያ። ሓደ ካብቲ ፈንጠርጠር ዘብሎ ዘሎ ንኣቢ እውን እሱ እዩ። እቲ ነቲ ዕዳ ንክኸፍል ኣብ ልዕሊኡ ድማ ነቲ ወደብ ንክኸፍል ዘውፅኦ ዘሎ ገንዘብ ዝኾነ ካልእ ክገብር ከም ዘይክእል ይገብሮ ስለ ዘሎ ይልምን እዩ ዘሎ። ኣብቲ በጃኹም ነቲ ዕዳ ቻይና ኦኬ ምሕረት ጌርናልኩም ነቲ ወለድ ንግዚኡ ክንሕግዘኩም ኢና ኢሎም ገለ ሓገዝ ገይሮምሎም ሪስትራክቸሪንግ ገይሮምሉ እዮም። ኣብ IMF ድማ ናይ ኣሜሪካ ናይ ካልኦት ድማ ከምኡ ክገብርዎ ይልምን ኣሎ። ስለዚ እንታይ እቲ ዓቕሊ ፅበት እዩ ዘዛርቦ ዘሎ ሓቂ ንምዝራብ ግን ብከምዚ ተዛሪብካ ከ መዕለቢ ኣለዎ ድዩ? ምስ ኤርትራ ከ ክሰማማዕ ኣይከኣለን ድዩ? ኤርትራ ከ ናታ መርገፂ ከመይ ከም ዝነበረ ኣገይን ከርእየኩም እየ ደጋጊምና ክንርእዮ ዘለና። ፕሮፓጋንዳ ገይሮም ንውግእ ከይጉስጉሱ ምንታን ንስማዓዮ እዚኦም ብትክክል ክንሰምዖ ደልየ ኣለኹ። Second question is, Assab was a free port. Massawa was a free port to Ethiopia. This ብንጹር ክነግረኩም ቅድሚ 98 ካብ 91 ክሳብ 98 ዓሰብ ይኹን ባጽዕ ናይ ናጻ 1991. We believe this port should be free not only for Ethiopia, for everybody else who wants to use them. That's our policy. It's not a problem of conflict. It wouldn't be a cause of any conflict. Any sensible person who believes that there is a country landlocked and one has gotten access to the sea, why shouldn't the complementarity of the interests of both countries demand or dictate the free use of these ports? And with globalization taking everyone else by surprise, I don't see why the issue of ports should become a problem. It's never been a problem since 1991. It's not a problem now. It wouldn't be any problem in the future. It was the Ethiopian government which boycotted our ports and shifted to Djibouti. We said it's their choice. They boycotted our airports and cut any ties between the two countries. It was not our choice, but So እንታይ ዝብለኩም ዘሎ፣ መጀመርያ ኤርትራን ኢትዮጵያን ኣብ ጥቃ ጥቃ ዘለዋ ተመላልየን ክምዕብላ ዝኽእላ ሃገራት እየን። ስለዚ ዝኾነ ይኹን ኮመን ሰንስ ወይ ከዓ ኖርማል ሰብሲ ንኢትዮጵያ ይኹን ንኢትዮጵያ ኣብ ደገ ባሕሪ ክንዲ ዓባይ ሃገር ካብ ባሕሪ ገሊሉ ክሕዛ ዝኽእል ሓይሊ ጥዑይ ሰብ ኣይኮነን ከምኡ ክገብራ ዝኽእል። ስለዚ ንሕና ካብ 91 ክሳብ 98 ብናፃ ክጥቀምሉ ንኢትዮጵያ ጥራይ ዘይኮነስ ንማንም ሃገር ናፃ ክጥቀሙላ ኣፍ ደገ ከፊትና ኢና። ኤርትራ ድማ ድሕሪ እዚኣ ናይ ኢሳያስ ዝብላ ዘሎ ካልእ ዝኾነ ይኹን መርገፂ ከም ዝቐየረ ዝሓበረቶ የለን። ስለዚ ህወሓት መለስን ህወሓትን እዮም ንኤርትራ ጠቕላላ ሓኒቕና ዝኾነ ኣታዊ ንከይህልዋ ሳንቲም ኣይንህብን ኢና ብምባል ኣምፂአልኩም ነይረ። ብዙሕ ግዜ ፕራይም ሚኒስተር ኣቢ መለስ ከምዚ ክብል ከሎ ንኢትዮጵያ ንኤርትራ ነቲ ስርዓት ንኸይመውት ገንዘብ ንኸይንቦ ምንታን ኩሉ ዘለና ብጅቡቲ ክንከፍሎ ኢና ኢሉ ዝኸደስ እዩ። ስለዚ ነዚ ዝፈልጥ ድሕሪ ኮይኑ እቲ ኣቢ ነዚ ዝርዳእ እንድሕሪ ኮይኑ እቲ ጉዳይ ከፊሉ ክጥቀም ስለ ዘይደለየ ብሓይሊ ዓሚፁ ክወስድ ኣፈራሪሁ ወደብ ክወሃቦ ስለ ዝደሊ ዘሎ እዚ ኣንኣክሰፕተብል እዩ ንኤርትራውያን። ዝኾነ ኤርትራዊ ድማ ክቕበሎ ኣይክእልን እዩ። ካልእ እቲ ዝጥቀመሉ ዘሎ ኣጀንዳ again and again እንታይ ምግባር እዩ? ጀስት ነቲ ውሽጣዊ ሓይሊ ነቲ ህዝቢ ኣብ ጎኑ ንምስላፍ። ምክንያቱ እታ ዓሰብ ወይ ኣፍደገ ባሕሪ ትብል ንመብዛሕትኡ ኢትዮጵያዊ ኣብ ሓደ መስመር ተምፅኣሉ ነጥቢ ኮይና ስለ ትስምዖ። ስለዚ ብዙሕ ስትራቴጂካዊ ምንቅስቃስ ክገብር እዩ ዝፍትን ዘሎ። ኣብ ውሽጡ ዘሎ ሽግራት ናይቲ ሃገር ክፈትሕ ስለ ዘይከኣለ ዘምፅኦ ዘሎ ዓጀውጀው ኪኖ ምኻድ ዝኾነ ይኹን ፋይዳ ዘለዎ ዘረባ እውን ኣይኮነን ማለት እዩ። So ንቐፅል፣ ኣብዚኣ ዓንተቦ ዝቆረፅናዮ ክምለስ ኢና። ፕሊስ ላይክ ግበሩ። Let's go. እኔ አንዳንዴ ከመንግስት የሚመጣ ሀሳብ ይቅማል እንዴ? መርቅኑ ነው እንዴ ሀሳብ የሚያወጣው ምናምን ያስብለኛል። ጌታ ዝም ብሎ ማለት ነው ድው ይልበታል የሆነ ሀሳብ ድንገት። 32 ዓመት የኖረች ሀገር የባህር በር ያስፈልገናል። እዛ ጋ እኮ ቀረ በቃ፣ ተዋጋህ፣ ከዛ ኤርትራን ሀገር አረካት። አሁን ኤርትራ ሀገር ሆና ዓለም የተቀበላት ነች አይደለ? So የባህር በር ተከራይተህ ነበር የምትኖረው አይደል? 32 ዓመት በዛ ትቀጥላለህ። ከኤርትራ ጋር ደግሞ ያለውን ባህር በር እፈልገዋለሁ፣ እሱ የኔ መሆን አለበት ምናምን ድንገት ተነሳ አትልም እኮ እንዴ፣ ነውር ነው። ከፈለግከው ስለተቀራረቡ ኢሱ ኢሱ ምናምን እየተባባሉ ስለተጎራረሱ ቀለበት ስላደረጉ ምናምን የሆነ አይተናላ። So እንታይ እያ ትብል ዘላ? ኣነ ሓደ ሓደ ግዜ እቲ ናይ መንግስቲ ኣካላት ብሽሞ ጠቕሶ ይትኽእልን እያ፣ እቲ ፕራይም ሚኒስተር ዋላ ካልኦት ናይ መንግስቲ ኣካላት ከምዚ ዓይነት ዘይሓላፍነታዊ ጽላለ ዘድምፅ ክዛረቡ ከለውስ ብጥዕናኦም ድዮም ዋላ ዝኾነ ቁሒሞም ወይ ከዓ ዝኾነ ሓሽሽ ቁሒሞም እዮም ዝዛረቡ ዘሎ ኣይርድኣንን እዩ። 32 33 ዓመት ልኡላውነት ዘለዋ ብዓለም ደረጃ ሬኮግናይዝ ዝኾነት ሃገርሲ ተመሊስካ ወደብ ክረክብ እየ ዶ ወደብ ክሕዝ እየ ምባልሲ ጽላለ ጥራይ እዩ ዝብሎ ትብል ኣላ። ብምቕጻል ድማ ን32 ዓመት ከፊልካ ትጥቀም ተነይርካ፣ ካብ ጅቡቲ ከፊልካ ትጥቀም ተለኻ፣ ካብ ኬንያ ከፊልካ ትጥቀም ተለኻ፣ ኣብ ሶማልያ ሶማሊላንድ ከፊልካ ትጥቀም ተለኻ፣ ካብ ኤርትራ ከፊልካ ዘይትጥቀመሉ ምኽንያት እንታይ ኣለካ? እቲ ዘሕዝን ክፋል እዚ ድማ ዝኾነ ኤርትራዊ ብጣዕሚ ስምዒቱ ዝትንክፎ ዘሎ ጉዳይ። ኣብ ጅቡቲ ከይዱ ክኸፍል ጸገም ዘይብሉስ ኣብ ኤርትራ ብናጻ ክወስድ እየ ክብለካ ከሎስ የሕዝን እዩ። ብኻልእ ኣዘራርባ እቲ ዝብልዎ ዘለዉ ታሪክ ዶ ብላብላ ዝብልዎ ወደብ ጅቡቲ እውን ንሶም እዮም ሸይጦሞ። ኣብ ጅቡቲ ፈረንሳ ስለ ዘላ ግን ክዛረቡ ይደልዩን እዮም ብዛዕባ ጅቡቲ። ሓሳኻ ደንበስ ናብ ዝለምለመሉ፣ ኤርትራ ኻ ልምልምቲ ኣይኮነትን፣ ዘዝመፀ ክትድክር እያ ነዊሕ ታሪክ ገይራ ዘላ። ስለዚ ኣይርድኦምን ስለ ዝኾነ ዝመውት ዘሎ፣ እዚኣ ክደግመልኩም እየ፣ ዝመውት ዘሎ ኢትዮጵያዊ ቤተሰቦምን ሓዎምን ወዶምን ስለ ዘይኮነ ነቶም መራሕቲ ጸጸኒሖም ውግእ ክብሉ ሓቆም እዮም። በቲ ሓደ ክትሪኦ ከለኻ ብዙሕ ሰብ ኣለዎም፣ ዝውለድ መሊኡ ኣለዎም፣ ስራሕ ዘይብሉ ሰብ ኣለዎም። ስለዚ ውግእ ክብሉ ንዓታቶም ጥራይ ነቲ ስልጣኖም ዘናዊሕ ይኹን እምበር ከም ኤርትራ ኣይኮኑን። ኤርትራ ነፍሲ ወከፍ ስድራ እዩ ዝጉድኣሉ ዘሎ። That's why ተዓንትቦ ክብላ ዝጸንሐ እዚኣ ደጋጊመ ከስምዓኩም እየ። This is one of the really really ዝኾነ ኤርትራዊ ጽቡቕ ገይሩ ከኮማስዓ ዘለዋ ነጥቢ ኮይና እያ ትስምዓኒ። እንታይ ይብል ጸኒሑ ኣብዚ? It's very very important እዚ ነገራት እዚ ብኸምዚ መንገዲ ክንሓስብ እንተንኽእል ንኹልና ምጠቐመ ከማን ነይሩ። ክትቀጽል ክትነብር፣ ለይትን መዓልትን ከኣ ስራሕ ከይተሃከይካ ክትሕይል ምእንቲ፣ ክትነብር ምእንቲ፣ እንተ ደኣ ተማሂርና፣ ሰልጢንና፣ ኣብ ክብ ዝበለ ደረጃ በጺሕና፣ እቲ ኣጽዋር ተሰሪሑ ኣሎ፣ ክንዕድጎ ንኽእል ኢና። ለይትን መዓልትን ሰሪሕና፣ ዝጸጋና ተጠቒምና፣ ጸገም የብሉን። እቲ ንሕና ንሰርሖ ጥራይ ኣይኮነን፣ ተሰሪሑ ኣሎ፣ ብዙሕ ቴክኖሎጂ ከነምጽኦ ንኽእል ኢና። ጥራይ ከነምሃር ክንክእል ኣለና። ንሕድሕድና ክንሕሉ፣ ኢድን ጓንትን ኮይንና ክንነብር ምእንቲ። ሓያል ኮይንካ ትነብር፣ ድኹም ኮይንካ ትጠፍእ። እዚኣ ሎጂክ እያ። እዚኣ ፈሊጡ መንእሰይና ነቲ ዘለዎም ናቶም ረብሓታት ደሳስይዎ ዝተፈላለየ መልክዓት እናቀየረ ክመፀና እዩ። ርኢኹመን ኢኹም፣ ኩለን ዝተፈላለየ መልክዓት እናቀየራ ኣብ መወዳእቱ ፍሒቖመን ኣሰረን ጠፊኣን። ክንደይ ናይ ስልጡናት ዝበሃላ ሃገራት፣ ሱርያ ኣበይ ኣላ? ዕራቕ ኣበይ ኣላ? ሓድነታ ተፋሒቑ፣ ኩሉ ጸጋታታ ማህሚኑ ተመጺኡ። የመን ተመሳሳሊ፣ ሶማል ተመሳሳሊ። ሓንቲ መንገዲ ዝተኻልኣላ ሃገር እዚኣ ጥራይ። እዚኣ ክንገብር ክንክእል ኣለና፣ መንገዲ ጥራይ ክንከልኦም። ሰዓት ኣብ ኢድና እተኣስረት እሶም ክነግሩና፣ ከምኡ ክንጽበ የብልናን። ስለዚ መንእሰይ It's very very practical advice። ብጣዕሚ ኣገዳሲ ዘረባ እዩ። ስለዚ ነፍሲ ወከፍ ኤርትራዊ ግላዊ ሓላፍነት ክወስድ ክኽእል ኣለዎ። እንታይ ማለት እዩ እሱ? ክትመሃር ኣለካ፣ ቁጠባ ክትሕዝ ኣለካ። ልዕሊ ኩሉ ድማ፣ ልዕሊ ኩሉን ቅድሚ ኩሉን ድማ ሓድነትካ ከተትርር ኣለካ። እታ እንኮ ናይ ወፃኢ ሓይልታት ክስዕርዎ ዘይከኣሉ እንተሎ እቲ ሓድነት ህዝቢ ኤርትራ ጥራይ እዩ። ኣብ ዝሓለፈ ዓመታት ነቕነቕ ኣቢሎሞ ነይሮም። ሕጂ ግን ንድሕሪት ተመሊስና ነቲ ናይ ቀደምና ክንሕሉ ክንክእል ኣለና። ምኽንያቱ እቲ መድረኽ ንዑ ዝጠልብ እውን ስለ ዝኾነ። ሕጂ ሓንቲ ኣገዳሲት መልእኽቲ ክህበኩም እየ። ነቲ ኩሉ ኣቢ ዝብሎ ዝነበረ ብታሪኽ ዶ፣ ብኣሉላ ዶ፣ ብኣክሱም ዶ፣ ብዝተፈላለየ ይግብኣና እዩ እቲ ባሕሪ ዝብል ዝነበረ፣ ህያው ኣብነት ኣብዚኣ ስምዑ። ፕሊስ ላይክ ግበርዋ ነዚኣ ክፋል ክሰምዕዋ ድማ ካብዚ ንላዕሊ ክምህረኩም ዝኽእል ሰብ የለን። ኤርትራ ናይ ኢትዮጵያ ኣካል ኮይና ኣይትፈልጥን። ነዚ መረድኢ ዝኸውን ሓደ ኣብነት ክህቡ ኣይኽእሉን ኢትዮጵያውያን ከምኡ ክብሉ ከለዉ። ኤርትራ ጓና ናይ ካልእ ዓዲ፣ ናይ ርእሲ ዓዲ ከም ዝነበረት ዘረድእ እቲ ኣብ መንጎ ምነሊክን ኣብ መንጎ መንግስቲ ጣልያንን ዝነበረ ውዲት እዩ። ኣዝዩ ረሳሕ ዝኾነ ውዲት። ኤርትራ ከም ዘይናቶም ዘይዓዶም ከም ዝኾነት ንጣልያን ክወርዋ ምኒልክ ክንደይ መልእኽትታት እናጸሓፈ ናብ ንጉስ ቪቶሪዮ ኤማኑኤለ፣ ከምኡ እውን ናብ ወጻኢ ጉዳይ ክሪስፒ እዩ ዝነበረ ሽዑ፣ ወረቐት ዝጸሓፎ ብዙሕ ምልክታት ኣሎ። ኢጣልያ ንኤርትራ ክትሕዛ ፍቓድ መንግስቲ ሽዋ፣ ፍቓድ መንግስቲ ኢትዮጵያ ከም ዝነበረ። ስለዚ እንተ ደኣ መሬቶም እንተትነብር ከመይ ገይሮም ምስ ጣልያን ውዲት ኣትዮም ኤርትራ ከም እትሽየጥ፣ ብ500 ጠበንጃ ብ2 ሚልዮን ፈረንካ ከም እትሽየጥ፣ መሬትካ ደሽየጥ እዩ፣ ዓድኻ ደሽየጥ እዩ። ኤርትራ ናቶም ተትነብር ከመይ ገይሮም ሸጥዋ? ስለዚ መሰረት ዘይብሉ ሓሶት እዩ። ኤርትራ ናይ ርእሳ ብርእሳ ትመሓደር ዝነበረት ዓዲ እያ። እዚ ንዝፈልጥ ብዘይ ሃገር መንነት ከም ዘየለ ስለ ዝርዳእ፣ ካብ ብዘይ ሃገር ንሞት ይመርጽ። ኣቦይ ወልደኣብ እንግሊዛውያን ገዛእቲ ንኤርትራ ክመቓቕልዋ ምዃኖም ድሕሪ ምፍላጦም፣ ኣብ ሓደ ዘሰማምዕ ማእከላይ መገዲ ከም ዝወደቑ ኣብ ሓደ ኣጋጣሚ ገሊጾም ነይሮም። ኣነ ካብ እንግሊዝ ናብ ትግርኛ ዝተርጎምክዎ ኣብ ሰሙናዊ ጋዜጣ ወጺኡ ነይሩ። ማለት እንግሊዛውያን ዕላምኦም ብዛዕባ ኤርትራ ምምቃል ኤርትራ ከም ዝነበረ ኣብ መንጎ ሱዳንን ኢትዮጵያን ተገሊጹ ነይሩ። እዚ ኣብ ኤርትራ ሓደጋ፣ ዓብዪ ሓደጋ ከም ዝኾነ መሲሉ ተራእዩኒ። ንፊተውራሪ ገብረመስቀል ወልዱ ተዛሪበዮ። ንሱ ፕረዚደንት እዩ ዝነበረ ናይ ማሕበር ሕብረት ኤርትራ ምስ ኢትዮጵያ። ዓድና ከነጥፍእ ኢና፣ ኤርትራ ክትምቀል እያ፣ ኣብ መንጎ መታሕትን ከበሳን ክትምቀል እያ። እንግሊዛውያን ከምኡ ኢሎም ይዛረቡ ኣለዉ ጥራይ ዘይኮነ፣ ጽሒፎሞ በዓል ሎንግሪግ። ሎንግሪግ ብርእሱ ኣይኮነን ዝዛረብ ዘሎ፣ ናይ መንግስቱ ሓሳብ እዩ ዘፍስስ ዘሎ። ስለዚ ንጣበብ ከይንድበብ፣ ዓድና ከይነጥፍእ፣ ኤርትራ ሓንቲ ኮይና እንተጸንሐት ውዒሉ ሓዲሩ ክወግሓላ ይኽእል እዩ። እንድሕር ተመቒላ ግና ጠፊኣ ማለት እዩ። ስለዚ ምድሓን ኤርትራ ሎሚ እዩ፣ ጥፍኣት ኤርትራ ሎሚ እዩ። ንዓ ንዑ ንሕና ምሉእ ናጽነት ንሰውኣዮ፣ ቁሩብ ንሰውኣሉ፣ ንስኻትኩም ምሉእ ሕብረት ምስ ኢትዮጵያ ሰውኡሉ፣ ማእከላይ መንገዲ ጌርና ዓድና ነድሕን ኢለ ኣነ ካብ መጀመርታ ጀሚረ ዝተዛረብኩዎ ንፊተውራሪ ገብረመስቀል። ገብረመስቀል ድማ ብዓቢ ሓጎስ ተቐቢልዎ። ተሰማሚዕና፣ 13 ነቑጣ ተሰማሚዕና፣ ከምዚ ናይ ኮመንዌልት፣ ከምዚ ናይ ካናዳን ከም ናይ ኣውስትራልያን ዝበለ መንገዲ ናይ ኤርትራ ጉዳይ ክፍታሕ ተሰማሚዕና። ባይታ ዘቢጠ ከምጻ፣ ካብ ኢድ ዓመጽ ከውጻ፣ ዘይናቱ ዝመረጻ፣ ኣይቕሰን ዝረገጻ፣ ድሉት መዓንተይ ኣሲረ። እታ መሬተይ፣ መሬተይ። ኣኮይ መሬተይ። ዋሕስ ክብረተይ። ምስኪን ኪነ ኣይብልን፣ መሲለ ኣይሓድርን፣ ኣታ ኣቀባጥርን፣ ሃቡኒ ኢለ ኣይልምንን፣ መሬተይ ናይ ኣቦታተይ ርስተይ። ንሕና ኣብ ድንጋጽ ጸላኢ ወዲቕና፣ ብዘይ ዝኾነ ይኹን ጸግዒ፣ ብዘይ ዝኾነ ይኹን ደገፍ ኢና ንነብር ዝነበርና። ብጀካ ሞት፣ ብጀካ መስጎግቲ፣ ካልእ ግደ ኣይነበረናን። ብዙሕ ዘጉሂ ነገር እዩ፣ ግና ከምኡ እዩ እቲ ዕድልና፣ ዘሕለፍናዮ ዕድል። ቃልሲ ኤርትራ ገና ካብ ኣርባዓታት እዩ ብሰላማዊ መገዲ ሶ ከምዚ ትርእይዎ ዘለኹም ኣቦና ሓርበኛ ወልደኣብ ወልደማርያም ካብ ቀደም ኤርትራውያን ብኣግኡ እንታይ ዓይነት ስግኣት ክመጾም ከም ዝኽእል፣ ኤርትራ ናጻ ሃገር ምዃና ኣብ ኣርባዓታት ጀሚሮም ጽቡቕ ገይሮም ዝፈልጥዎ ነይሮም ጥራይ ዘይኮነስ ዝቃለሱሉ ዝነበሩ እውን እዮም። ስለዚ ነዚ ኩሉ ታሪኽ ሰጊሩ ሎሚ ኣብ 2023 ታሪኽ ናይ ቀደም ከንብብ እንተፈቲኑ መተዓሻሸዊ ጥራይ ክኸውን ዝኽእል፣ እዚ ድማ ኣገይን ክኽተሎ ዝኽእል ኣነ ሓንቲ ተሰክፈኒ እውን እቲ ተቃዋሚ ዝበሃል ወገን ነዚ ሃጓፍ ተጠቂሙ መምስ ዝመፅእ ሓይሊ ናይ ኢትዮጵያ ኮይኑ ንኤርትራ ንምውዳቕ ንኸይሰርሕ ስክፍታ ኣለኒ። ኣብዚ እዋን እዚ ነፍሲ ወከፍ ሰብ ናይ ኤርትራ ፅቡቕ ዝደሊ ወገን ኤርትራ ክኸውን ኣሎ። ክትቃለስ ትኽእል ኢኻ። ኢትዮጵያ ግን ሓንትን ንሓዋሩን ረብሓ እያ ዘላቶ፣ ንሳ ድማ ኤርትራ ትበሃል ሃገር ኣብ ኢዶም ንኽትኣቱ እዩ። ስለዚ ኢትዮጵያውያን ክሕግዙኻ ዝኾነ ይኹን ስትራቴጂካሊ ወላ ገለመለ ክድግፉኻ፣ ኖ፣ ክድግፉኻ ኣይኮኑን። ክሳብ ዝደልዎም እዮም ዝሕንክሱ። ነታ ሃገር ንምድምሳስ ተሓጊዝካዮም፣ ነታ ሃገር ኮፍ ከይበልካላ ንዓኻ ክድምስሱኻ እዮም። እዚኣ ንፅርቲ ክትከውን ይግባእ። ነዚ ሒዝካ ድሌትካ ክትገብር ትኽእል ኢኻ። ስለዚ ካብ ኢትዮጵያ ክመፅእ ዝኽእል ስትራቴጂካዊ ሓገዝ ኩሉ ግዜ እንታይ እዩ? ንሳቶም ነቲ ኣብ ኤርትራ ዘሎ መንግስቲ ንክትኣልየሎም፣ ንኤርትራ ኣብ ኢዶም ንምእታው ክትሕግዞም ደኣ እምበር ንስኻ ነታ ሃገር ከተመሓድራ ድሌት ከም ዘይብሎም ንፁር እዩ። ብካልእ መንገዲ እቲ ኣብ ኤርትራ ዘሎ መንግስቲ እውን እንተኾነ ምሳቶም ነቲ ወደብ ሂቡ ከስርሖም ስለ ዘይደልዩ ጥራይ እምበር ክፉት ማዕፆ ከም ዘለዎም ንፁር ክኾነና ይግባእ። ናይ መወዳእታ ናብ መወዳእ ገፀ እየ ነዚኣ ንስማዕ። መሰደድ ኮመን ዲኖሚኔተር ሆኗል። ማለትም ትግራይም ቢሄድ እሱ ነው፣ አማራም ቢሄድ እሱ ነው። አሁን ደግሞ ኤርትራ ሊሄድ ይላል እና የቀጠናው ላያቢሊቲ ወይም ክፉኛ ጉዳት ሊያመጣ የሚችል አንድ ሰው ስጡኝ ብሎ ዓለም ቢጠይቅ የዚህ ሰው ስም ቀድሞ ቦታውን የሚይዝ መሆኑን የተመሰከር ነው እና ስለዚ ሰብ እዚ በቲ ኮይኑ በቲ ብየማን ኮነ ብፀጋም ንክፋእ እዩ ዓጢቑ ዘሎ። ክንጥንቀቐሉ ኣለና። ኣብ ዝኸዶ ከይዱ ዕግርግርን ውግእን ንምጅማር ጥራይ እዩ። ደጊመ ሓንቲ ከስምዓኩም እየ፣ ምክንያቱ this is very very powerful፣ ነፍሲ ወከፍ ሰብ ክሰምዓ ስለ ዘለዋ። ዲን መጻወቲ ፍርቁ ደም እዩ እዚ ትሪኦ ርስቲ። ስለ ባሕሪ፣ ስለ ዋናነት ባሕሪ ኣእላፍ ቀያሕቲ ኣለዉ ኣብ ውሽጢ እዚ ባሕሪ። እንካ ዝበልዎ ዕድመ ንእስነቶም ቃል ኪዳን ዋንነት ሂቡ ዝሓቖፎም። ተዓጽመ ኣብቲ ሽዳ፣ ሽዳ ኣብቲ ባሕሪ፣ ከምኡ እዩ ሰንሰለት ኤርትራዊ ምስዚ ባሕሪ። ምስጢር ጽሩይ ርስቲ ካብ ናብ ተሳጋሪ፣ ዋናነት መዋእል ታሪኽ መናበሪ። ተራ ማይ ኣይኮነን ከምቲ ካልእ ማያት፣ ናይ ኣላፍ ደቂ ህዝቢ ኣገቢር እዩ ንእስነት። ኦ ኤርትራዊ ሓፍ በል ተበራበር፣ ንቓሕ ዝተባህለ ስመር እዩ እቲ ምስጢር። ንስኻ ድማ ንስኻ እንታ ምሁር፣ ናብ ገዛእ ወገንካ ቃላት ካብ ትውርውር፣ ፍልጠትካ ኣቕንዓዮ ምስ ሓውኻ ምኸር፣ ብመርበብ ተሓንበብ መክት ካልእ ወራር። ምስላ ኣሎካ ዘይመውት መንፈሱ፣ ካብ ናብ ዝሰጋገር ዝሕደስ መሊሱ። ኣኻልብ ዝበኣሱ ኣዛብእ ሰጒጎም ቤቶም ዝተመልሱ። ኣዛብእ ነሳጉግ ዝወፁ ይመለሱ፣ ብዙሕ ወግዒ ኣሎ ጽባሕ ምስ ግዜ ዘሎ መልሱ። ሎሚ ግና ኣብዚ ተሪር ከውታ ናይ ወጋሕታ ኤርትራ ካብ ምሽዋታ ቀልዲ ምሲሉ ከም ጸወታ ዝብኢ ባሕሪ እናቋመታ ሓቢርካ ስምዕ ኣቤቱታ ወልፊ ኣለዎም ምስኣል ካርታ። ብርስቲ ደኣ እሞ መኣስ ጸወታ ኣሎ? ስመር ኣታ ወዲ ሓድነትካ ዓስሎ። ኩሉ ብልቢ ዘይዝርዝር ዋና ባሕሪ ንጉስ ምስጢር ታይ ይገብር ዘይትነግር። ስለዚ ከምዚ ትሪእዎ ዘለኹም እቲ ኩነታት ኣዝዩ ኣገዳሲ፣ ንነፍሲ ወከፍና ድማ ብዕቱብ ክንጥምቶ ዘለና። ከምዚ ዝበሎ ሕጂ ነቲ ኤርትራውነት ኣትሪርካን ሓድነትካ ኣትሪርካ ትሕዘሉ። ኣነ ኣገይን ብተደጋጋሚ ንጹር ውግን ወረ ውግን ኣይደልን እየ፣ ሰላም ክወርድ እዩ ዝደሊ። ሰላም ግን ብድልየትካን ትምኒትካን ጥራይ ዝመጽእ ኣይኮነን። ልዕሊ ኩሉ ኣብ ሓደ መስመር ደው እንድሕር ኢልካ ልዕሊ ድርዒ ሓይሊ ኣለካ፣ ልዕሊ ዝኾነ ይኹን ሓይሊ ሓይሊ ኣለካ። ስለዚ ኢትዮጵያ እኮ ሰብ ስኢና ወይ ከዓ ሃብቲ ስኢና ኣይኮነትን፣ ብሓደ ምዃን ስለ ዝሰኣኑ ናይ ዓቕሊ ጽበት ዘረባ እዩ። ስለዚ እቲ ዝዓበየ ውድቀት ናይ ዝኾነ ይኹን ሕብረተሰብ ፋሕ ብትን ክኣትዎ ከሎ እዩ። ስለዚ ንሕና ድማ ኣክንዲ ምውሓድና ውሑዳት ክነስና ፋሕፋሕ ክንብል ከነፍቅድ የብልናን እየ ክብል ዝደሊ። ኩሉ እቲ ዘሎ ኩነታት ምስ እዋኑ እናጠመትኩ ክጠቅም ዝኽእል ዘበለ ኩሉ ከምፅኣልኩም እየ። ናይ ሎሚ ኣርእስቲ ኣብዚ ክውድእ እየ። ፕሊስ ላይክ ግበሩ። ዝኾነ ጌጋ ጉድለት ተሎ ኮሜንት ግበሩ፣ ሼር ግበሩ። ነዚ ቪድዮ ንካልኦት ክሕግዝ ይኽእል እዩ እንተኢልኩሞ ክሕግዝ እውን ይኽእል እዩ፣ ሞራል ክህብ ይኽእል እዩ፣ መዳለዊ ክኸውን ይኽእል እዩ። ልዕሊ ኩሉ ድማ ኣባላት ናይዚ ቻነል ኩኑ እናበልኩ ናይ ሎሚ ኣርእስቲ ኣብዚ ክውድእ እየ። ኣብ ካልእ ኣርእስቲ ክሳብ ንራኸብ ፀፅቡቕ ይምነየልኩም። ምስዚኣ ጥዕምቲ ደርፊ ክገድፈኩም እየ። ተወሪድኪ ማና ሩሕናዩ ትንፋሳ ስዒራ ኣበሳ። ኣጆኺ ኤሪትራየ ስኽፋ ይበልኪ ኣለና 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 መብፅዓ ክንሕሉ።